سلام كبرات تخاتلتي داسني اكسترا نحجي بستدالو علتا وزيناتات حلافي هنصص ارغان كفل مغعزيان غزيوم محدار تግራይ زهابو مغلصي لوخ حبرت اوروبا منستر باكا هافيستو منغستي ابي بزعبه سراويت ايرترا بروح سئلي يبلون مبالو اما عسكرات كاب زركبو ايرتراوያን ስደተኛታት 4 መጭዋዮም ኢትዮጵያ በሰንክ ውግ ቆጥባው ክሳራ መገጣሙ ዝገልጽ ሓድሽ ጸብጻብን ካልእን ዝድህስስ ዜናታት ሒዘልኩም መጽየለኹ ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሰብስክራይብ ክትገብሩ ብኽብሪ ይዕድመኩም። ቀዳማይ ሚኒስተር አብይ አህመድ ዝመርሖ መንግስት ፌደራል ኢትዮጵያ ኣብ ትግራይ ዝመዘዞ ግዚያዊ መምሕዳር በመንገዲ ሓደ ካብ ሰበስልጣናት ገይሩ ናይ ጎረቤት ሃገር ሰራዊት ፋብሪካታትን ዩኒቨርሲታትን ይዕንዮም ክብል ንከንፋና ዋልታ ኤቲቪ ዝበሃል ናይ መንግስት ማዕከናት ኣብ ዝሃቦ መግለጺ ብቃልዕ ተዛሪቡ እቲ ኣብ ግዚያዊ መምሕዳር ትክልል ሓላፊ ህንጸት ጽርግያን ክፍሊ መጓዓዝያን ዝኾነ ኣሉላ ሃብተ ኣብ ዝበሃል በዓል ስልጣን ኣብቲ ነተን ናይ መንግስት ኢትዮጵያ ማዕከናት ዝሃቦ መግለጺ ካብ ጎረቤት ሃገር ዝመጹ ሰራዊት ከምኡ ድማ ካብ ጎረቤት ክልል ዝመጹ ሰራዊት ነቲ ናይ ሕጊ ምኽባር ዝነበረ ውግእ ኣብ ጥቕሞም እዮም ኣውዒሎሞ እዞም ሓይልታት ከዓ ካብቲ ውግእ ንላዕልዮም ዕንወታ ኸቲሎም ዘለዉ ካብ ጎረቤት ሃገር ዝመጹ ሰራዊት ነተን ፍሉጣት ፋብሪካታት ትግራይ ዝኾና ከም በዓል ኣልመዳ ፋብሪካ ጨርቅን ፋብሪካ መድሃኒት ዓዲግራትን ይዕንዮም እዮም ከምኡውን ብተወሳኺ ኣብ ዓዲግራትን ኣኽሱምን ዝርከባ ዩኒቨርሲታት ጠቕሊለን ይዕንዮምን ክብል እንከሎ ብሓፈሻ ከዓ ትግራይ ኣብ 30 ዓመታት ዘጥረየቶ ዩኒቨርሲታትን ፋብሪካታትን እዞም ንኤርትራ ብዘመልክት ዘረባ ናይ ጎረቤት ሃገር ሰራዊት ይዕንዮም እዮም ክብል ተዛሪቡ ካብዚ ወጻኢ ወነተ በዓል ስልጣን ንሰራዊት ፌደራል ኢትዮጵያ ናይ መምሕዳር ክልል ትግራይ ዝኾነ ንብረት ወሲዶም ኣለዉ ብምባል ንናይ ማእከላይ መንግስቲ ሰራዊት እውን ነቒፉ ዝርከብ እዚ ከምዚ ኢሉ እንከሎ ድማ ማዕከን ዜና ሮይተርስ ዘርጊሓቶ ዘላ ሓድሽ ጸብጻብ ከም ዝሕብሮ ኣብ ትግራይ ኣብ ከባቢ ሓንቲ ግጀት እትበሃል ዓዲ ብሳተላይት ዝተለዓለ ስእሊ ከም ዘነጽሮ ኣስታት 500 ዝበጽሕ ምስልታት በፍላጥ ከቃጸል ከም ዝተገብረ ሓቢራ ነዚ ኣመልኪታ ኸኣታ ማዕከን ዜና ኣብ ክልል ትግራይ ነቲ ዝተመዘዘ ግዚያዊ መምሕዳር ዝመርሕ ዘሎ ዶክተር ሙሉእ ነጋ ከም ዝሓተተት ንሱ ከዓ ናብቲ ከባቢ ሓበሬታ ዝእክቡ ወገናት ከም ዝሰደደ ክሳብ ሕጂ በጽሒዎ ካብ ዘሎ ሓበሬታ ኣብቲ ከባቢ ኣብ መንጎ ሰራዊት ኢትዮጵያን ናይቲ ከባቢ ምልሻታትን ውግእ ከም ዝነበረ ተዛሪቡ እዚ ይኹን እምበር እታ ማዕከን ካብ ናይ ናሳ ናይ ሳተላይት ስእሊ ከምኡ ድማ ካብ ሓደ ዲኤክስ ኦፐን ኔትወርክ ዝበሃል ወገን ብዝረኸበታ ናይ ሳተላይት ስእሊ እቲ ዝተቓጸለ ውጽኢት ናይ ውግእ ዘይኮነ ብፍላጥ ናይ ህዝቢ መንበር ምቅጻል ከም ዝነበረ ዘመልክት ይድሕረ ምባል ነቲ ባርዕኸ መን ወሊዕዎ ብሩህ ከም ዘይኮነ ሓቢራ ዘላ ኣብዚ ሓለፈ ቀረበ መዓልታት ነቲ ኣብ ትግራይ ዘሎ ኩነታት ከምኡ ድማ ናይ ኢትዮጵያን ሱዳንን ናይ ዶብ ምሳሓብ ብዝምልከት ሓበሬታ ክእክብ ናብ ኢትዮጵያን ሱዳንን በፂሑ ዝነበረ ልኡኽ ሕብረት ኢሮጳ ዝኾነ ሚኒስተር ወጻኢ ጉዳያት ፊንላንድ ፓካ ሃቪስቶ ነቲ ሕብረት መልሲ ሂቡ እቲ ሕብረት ብሕጂ ዝወስዶ ስጉምትን ካልእን ብዝምልከት ጸብጻብ የዳሉ ከም ዘሎ ዝፍለጥ ኮይኑ ኣብ ዝሓለፈ እዋን እውን ፓካ ሃቪስቶ ኣብ ኢትዮጵያ ኣብ ዝነበረ ጻንሖት ምስ ሓለፍቲ ዝገበሮ ዕላው ርክብ ኣመልኪቱ ንጋዜጠኛታት መልሲ ሂቡ እዩ ነይሩ ሕጂ ድማ ፓካ ሃቪስቶ ኣብ ኢትዮጵያ ዝነበረሉ ግዜ በውልቆ መዝሰብ መዝተ ሃገር ኣብ ዝገበረ ርክብ ከይተረፈ ብዝመልከት ሓበሬታ ንጋዜጠኛታት ሂቡ ይዝርከብ ንሱ ኣብቲ ምስ ቀዳማይ ሚኒስተር አብይ አህመድ ዝርከቦም ብዙሓት ሰበስልጣን ኢትዮጵያ ዝገበረ ርክብ እቶም ናይ ኢትዮጵያ ሰበስልጣን ከሳብ ሕጂ ንኽብደት እቲ ኣብቲ ሃገር ዘሎ ሽግራት ብዝምልከት ጽቡቕ ኣለና ኣብ ዝብል ኣብ ናይ ምንጻእ ኩነታት ከም ዘለዉ ድሕሪ ምግላጹ በጋዜጠኛታት ኣብቲ ካብ ብውልቅኻ ምስኦም ዝዕለልካሉ ግዜኸ እቲ ምንጻእ ከምኡ ኢሉ ዘሎ ዝብል ሕቶ ምስ መጾ ኣብ ገሰት ሰብኣዊ መሰላትን ንሰብኣዊ ሓገዛት መንገዲ ምኽፋትን ኣብ ዝብል ጉዳያት እቶም ሰበስልጣን ዝተፈላለየ ግምት እዩ ዘለዎም ካብ ትዕዝብተይ ከዓ መንግስቲ ኢትዮጵያ ንባዕሉ ብሩህ ዝኾነ ስእሊ የብሉን ብፍላይ ድማ እቲ ብኤርትራ ተታሒዙ ዘሎ ቦታታትን ናይ ኣምሓራ ምልሻ ኣትዮሞ ዘለዉ ከባቢታትን ብዝምልከት ዝኾነ ይኹን ብሩህ ዝኾነ ስእሊ የብሉን እዚ ኸኣ ትጸገም ሕብረት ኢሮጳ ኣብ ኢትዮጵያ ሃገራዊ ዘተ ክካየድ ሓጋዚ ክኸውን ይኽእል ድሕሪ ምባል እቲ ዘተ መጻኢ ናይ ክልል ትግራይ ከምኡ ከዓ ድሕርቲ ናይ ሕጊ ምኽባር ዝተባሃለ ኩነታት ድሌታት ህዝቢ ትግራይ እንታይ ምዃኑ ምፍላጥ ከጠቓልል ይኽእል እዩ ምክንያቱ ኣብዚ እዋን ኣመና ቅሒሮም እዮም ዘለዉ ክብል አብይ አህመድ ዝመርሖ መንግስቲ ኢትዮጵያ ሰራዊት ኤርትራ ይኹን ናይ ኣምሓራ ምልሻ ዘለዎ ቦታታትን ኩነታትን ብሩህ ስእሊ ከም ዘይብሉ ህዝቢ ትግራይ ከዓ ቅሒሩ ዘሎ ብምዃኑ ሃገራዊ ዘተ ተገይሩ እቲ ህዝቢ እንታይ ይደሊ መጻኢ ትግራይ ከ እንታይ ክኸውን እዩ ክዝተየሉ ሕብረት ኢሮጳ ሓጋዚ ክኸውን ከም ዝኽእል ተዛሪቡ እዚ ከምዚ ኢሉ እንከሎ ድማ ኣብ ናይ ወጻኢ ጉዳያት ኢሮጳ ላዕለዋይ በዓል ስልጣን ዝኾነ ጆሴፍ ቦሬል ነቲ ዘሎ ኩነታት መንግስቲ ኢትዮጵያ ወላው ናይ ሕጊ ምኽባር ኢሉ ዝጽውዖ እንተኾነ ንሕና ኩናት ኢልና ኢና ንጽውዖ ክብል ተዛሪቡ
ኣብ ኢትዮጵያ 4 ኤርትራውያን ስደተኛታት ካብ ማዓስከር ከም ዝተጨውዩ ተሓቢሩ። ኣብ ክልል ትግራይ ኣብ ዝርከብ ብማይ ዓይንን ዓዲ ሓሪሽን ተባሂሉ ዝፍለጥ ኤርትራውያን ዝርከብዎ ማዓስከራት ኣብዚ እዋን ናይ ጸጥታ ውሕስነቱ ኣሰካፊ ኮይኑ ከም ዘሎ ይግለጽ ዘሎ ኮይኑ ካብቶም ኣብኡ ዘለዉ ስደተኛታት ዝተረኽበ ሓበሬታ ከም ዘነጽሮ ድማ ኣብቲ ማዓስከራት ናይ ምልሻ ምንቅስቓሳት ከም ዝርአን ብግዜ ለይቲ ሓሓሊፉ ተኹሲ ጠያየት ከም ዝስማዕን ተገሊጹ። ኣብ ዝሓለፉ ቀረባ መዓልታት ከዓ ሓንቲ ኣደ እትርከቦም 4 ኤርትራውያን መን ምዃኖም ብዘይተፈልጡ ወገናት ካብ ማዓስከር ማይ ዓይኒ ከም ዝተጨውዩ ተሓቢሩ እዩ ዘሎ። እቶም ኣብቲ ማዓስከራት ዝርከቡ ኤርትራውያን ስደተኛታት ከዓ ኣብዚ እዋን ብሰንኪ ዘሎ ህልው ምዕባለታት ንህይወቶም ኣመና ከም ዝሰግኡ ከምኡ ድማ ምንቅስቓሳቶም ኣብቲ ከባቢ ተደሪቶ ከም ዘሎን ካብቲ ማዓስከር ከም ናይ ቅድሚ ሕጂ ከም ዘይወጹን ንህይወቶም ዓቢ ናይ ጸጥታ ስግኣት የጋጥሞም ከም ዘሎን ተገሊጹ። ብፌደራላዊ መንግስቲ ኢትዮጵያ ኣብ ልዕሊ ክልል ትግራይ ኩናት ካብ ዝጅመራ ትሒዙ ኣብኡ ኣብ 4 ማዓስከራት ዝጸንሑ ኤርትራውያን ስደተኛታት ገዳይ ከም ዝኾኑ ዝፍለጥ ኮይኑ ካብ ሕንጻጽን ሽመልባን ዝበሃሩ ማዓስከራት ድማ ኣስታት 20,000 ዝበጽሑ ኤርትራውያን ስደተኛታት ኣበይ ከም ዝኣተዉ ዘይፍለጥ ከም ዝጠፍኡ እዩ ዝግለጽ። በጽሕፈት ስደተኛታትን ተመለስቲ ካብ ስደትን ዝኾነ ኣራ ዝበሃል ትካል ከም ዝገልጾ ኣስታት 6,000 ዝኾኑ ኣብ ሕንጻጽን ሽመልባን ዝነበሩ ስደተኛታት ናብ ማይ ዓይንን ዓዲ ሓሪሽን ከም ዝመጹ ሓቢሩ ነይሩ። ከም ዝፍለጥ ኣብ ትግራይ ኣስታት 100,000 ኤርትራውያን ስደተኛታት ከም ዘለዉ ቅድሚ እዚ ኩናት ዝነበረ ጸብጸባት እዩ ዝሕብር። ኢትዮጵያ ድሕሪ 17 ዓመታት ንመጀመርታ ግዜ እቲ ዝተሓተ ናይ ቆጠባ ዕብየት ከም ዘርአየት ተገሊጹ። እቲ ሕጂ ኣብዚ ኣፍሪካ ሪፖርት እትበሃል ማዕከን ወፂ ዘሎ ጸብጻብ ከም ዝሕብሮ ኣብ ኢትዮጵያ ብሰንኪ ለበዳ ኮሮና ዝነበረ ዛሕሊ ቆጠባ እቲ ሕጂ ኣብ ትግራይ ዝቕጽል ዘሎ ኩናት ተወሲኽዎ ኣብ ዓመተ 2020 ቆጠባኣ ዕብየቱ ብ1.9 ሚእታዊት ከም ዝጎደለ ተገሊጹ። ከም መግለጺ ዓለማዊ ባንኪ ኸኣ ኢትዮጵያ ቆጠባኣ ካብ ዓመተ 2003 ክሳብ ዓመተ 2019 ዓመታዊ ኣስታት 9.8 ዕብየት እንዳርኣየ ክቕጽል ድሕሪ ምጽናሕ ኣብዚ እዋን ግና ኣብታ ሃገር ብሰንኪ ዘሎ ኩነታት ኣብ ዓመተ 2020 ጥራይ ቆጠባኣ 6.3 ሚእታዊት ዕብየት ከም ዘርአየ ተገሊጹ። ኣብቲ ሕጂ እታ ማዕከን ኣውፅያቶ ዘላ ጸብጻብ ኣብ ትግራይ ዘሎ ኩናት ኣብዚ ሕጂ ኣጋጢሙ ዘሎ ምሕማቕ ቆጠባ ኢትዮጵያ ዓቢ ተራ ከም ዘለዎ ኣብ ትግራይ ከዓ ንኣሽቱ ማእከሎት ዓበይትን ዝኾነ ኣስታት 5,120 ሰራሕቲ ትካላት ከም ዘለዋ ብህንዳውያን ብኢማራት ባንግላዴሽ ቻይናን ካልኦትን ናይ ወጻኢ ወገናት ወፍሪ ዝገበሩለን ፋብሪካታት ከዓ ከም ዘለዋ ሓደ ሽሙ ክግለጽ ዘይተደለየ ነተን ናይ ወጻኢ ትካላት ኣብ ምሕደራ ዝሕግዝ ምንጪ ኣብ ፋብሪካታት ዕንወት ከም ዝሰዓበ ሓበሬታ ከም ዘለዎ ገሊጹ ክትብል እያ ጸብጺባ። ብኻልእ ወገን ድማ ግብፃውያን ኣውፈርቲ ኣብ ትግራይ ናይ 10 ሚልዮን ዶላር ወፍሪ ከም ዝጸንሖም በቲ ዘሎ ኩነታት ከዓ ናይ 2 ሚልዮን ዶላር ከሳራ ኣጋጢምዎም ከም ዘሎ ዶዓ መንሱር እትበሃል ኣፈኛ ሓላፊ ወፍሪ ግብፂ ኣብ ኢትዮጵያ ዝኾነ ዓላ ኣልሱቕቲ ሓቢራ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።